ኦሪት ዘፍጥረት ምዕራፍ 9 ቁጽሪ 1። ኣምላኽ ከኣ ንኖህን ንደቁን ባረኾም፣ በሎም ድማ፣ ፍረዩን ተባዝሑን ንምድሪ ኸኣ ምልእዋ። ኩሉ ኣራዊት ምድርን ኣዕዋፍ ሰማይን ብኣኻትኩም ይፍራህን ይሰንብድን። ምስቲ ኣብ ምድሪ ለመም ዝብል ኩሉን ዓሳታት ባሕሪ ኩሉን ኣብ ኢድኩም ተዋህበ። ዝዋሳወስ ዘበለ ኩሉ ህያው መብልዕኹም ይኹን። እዚ ኩሉ ከምቲ ልሙዕ ብቑሊ ሂበኩም ኣለኹ። ግናኸ ስጋ ምስ ነፍሱ እቲ ደሙ ኣይትብልዕዎ። እቲ ነፍስኹም ዘሎ ደምኩምሲ ኣነ ክደልዮ እየ፣ ካብ ኢድ ኩሉ ኣራዊት ክደልዮ እየ። ነፍሲ ሰብ ድማ ካብ ኢድ ሰብ፣ ካብ ኢድ ሓው ክደልያ እየ። ኣምላኽ ንሰብ ብመልክዑ ገይርዎ እዩ እሞ፣ እቲ ደም ሰብ ዘፍስስ ደሙ ብሰብ ክፈስስ እዩ። ንስኻትኩም ከኣ ፍረዩን ተባዝሑን ኣብ ምድሪ ሰስኑ፣ ኣብኣ ድማ ተባዝሑ። ቁጽሪ 8። ኣምላኽ ከኣ ንኖህ ንደቁ ድማ ምስኡ ከምዚ ኢሉ ተዛረቦም፣ እንሆ ኣነ ኸኣ ምሳኻትኩም ብድሕሬኹም ድማ ምስ ዘርእኹምን ምስቲ ምሳኻትኩም ዘሎ ኩሉ ህያው ፍጡር፣ ኣዕዋፍ፣ እንስሳ፣ ምሳኻትኩም ዘሎ ኩሉ ኣራዊት ምድሪ ድማ ምስቲ ካብ መርከብ ዝወጸ ኩሉን ምስ ኩሉ ኣራዊት ምድርን ኪዳነይ ኤቐውም ኣለኹ። ኪዳነይ ከኣ ምሳኻትኩም ኤቐውም ኣለኹ። ድሕሪ ደጊም ስጋ ዘበለ ኩሉ ብማይ ኣይሂ ኣይጠፍእን። ንምድሪ ዘጥፍእ ማይ ኣይሂ ድማ መሊሱ ኣይከውንን። ኣምላኽ ከኣ በለ፣ ነቲ ኣብ መንጎይን ኣብ መንጎኹምን ኣብ መንጎ እቲ ምሳኻትኩም ዘሎ ኩሉ ህያው ነፍስን ንዘለኣለም ዝገብሮ ኪዳን ምልክቱ እዚ እዩ። ቀስተይ ኣብ ደመና ኤንብር ኣለኹ፣ ንሱ ድማ ነቲ ኣብ መንጎይን ኣብ መንጎ ምድርን ዘሎ ኪዳን ምልክት ክኸውን እዩ። ይኸውን ከኣ ደበና ኣብ ልዕሊ ምድሪ ምስ ዝደባኑ፣ ኣብቲ ደበና ድማ ቀስቲ ክረአ እዩ። ነቲ ኣብ መንጎይን ኣብ መንጎኹምን ኣብ መንጎ እቲ ኣብ ኩሉ ስጋ ዘሎ ኩሉ ህያው ነፍስን ዘሎ ኪዳነይ እዝክር። ደጊምሲ እቲ ንኹሉ ስጋ ዘጥፍእ ማይ ኣይሂ ኣይክኸውንን እዩ። እቲ ቀስቲ ድማ ኣብ ደመና ክኸውን እዩ። ኣነ ኸኣ ነቲ ኣብ መንጎ ኣምላኽን ኣብ መንጎ እቲ ኣብ ምድሪ ዘሎ ኣብ ኩሉ ስጋ ዘሎ ኩሉ ህያው ነፍስን ዘሎ ኪዳን ንዘለኣለም ምእንቲ ክዝክር ክርእዮ እየ። ኣምላኽ ድማ ንኖህ፣ ነቲ ኣብ መንጎይን ኣብ መንጎ እቲ ኣብ ልዕሊ ምድሪ ዘሎ ኩሉ ስጋ ዘቐምክዎ ኪዳን ምልክቱ እዚ እዩ በሎ። እቶም ካብ መርከብ ዝወጹ ደቂ ኖህ ሴምን ካምን ያፌትን እዮም። ካም ከኣ ኣቦ ከነኣን እዩ። እዚኣቶም ሰለስቲኦም ደቂ ኖህ እዮም። ካብዚኣቶም ከኣ ሰብ ኣብ ኩላ ምድሪ ተዘርዉ። ቁጽሪ 20። ኖህ ድማ ሓረስታይ ምድሪ ክኸውን ጀመረ፣ ወይኒ ኸኣ ተኸለ። ካብ ወይኑ ሰትዩ ድማ ሰኸረ። ኣብ ማእከል ድንኳኑ ከኣ ጥራይ ኮነ። ካም ኣቦ ከነኣን ከኣ ሕፍረት ኣቦኡ ርእዩ ናብ ግዳም ወጺኡ ንኽልቲኦም ኣሕዋቱ ነገሮም። ሴምን ያፌትን ድማ ክዳን ወሲዶም ኣብ መንኩቦም ገይሮም እናድሓርሓሩ ሕፍረት ኣቦኦም ከደኑ። ገጾም ንድሕሪት ገይሮም ሕፍረት ኣቦኦም ኣይረኣዩን። ኖህ ከኣ ካብ ስኽራኑ ናብ ልቡ ተመልሰ። እቲ ንእሽቶ ወዱ ዝገበሮ ድማ ፈለጠ። ቁጽሪ 25። በለ ከኣ፣ ከነኣን ርጉም ንኣሕዋቱ ባርያ ባሮት ይኹን። በለ ድማ፣ እግዚኣብሔር ኣምላኽ ሴም ይባረኽ፣ ከነኣን ድማ ባርያኡ ይኹን። ኣምላኽ ንያፌት የስፍሕ፣ ኣብ ድንኳውንቲ ሴም ከኣ ይንበር፣ ከነኣን ድማ ባርያኡ ይኹን። ኖህ ከኣ ድሕሪ ማይ ኣይሂ 350 ዓመት ገበረ። ኩሉ ዕድመ ኖህ 950 ዓመት ኮነ፣ ሞተ ድማ።